ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ጉጅለ ፋሽስት ኣብይ ኣሕመድ ኣብ ልዕሊ ህዝቢ ትግራይ ዝኸፈቶ ኣዋጅ ምጽናት ዓሌት ብምቕጻል፣ ካብ መወዳእታ ዝሓለፈ ወርሒ ሰነ ንደሓር ንተጋሩ ነበርቲ ኣዲስ ኣበባ ምእሳርን ምስዋርን ኣጠናኺሩ ከም ዝቐጸለሉ ተገሊጹ። ሰበ ስልጣን ጉጅለ ፋሽስት ኣብይ ነቶም ዝኣሰሮም ተጋሩ ንኽፈትሑን በቲ ዝፈጸምዎ ተግባር ምስዋር ድማ ተሓተቲ ንክኾኑ ጻውዒት ቀሪቡሎም። ሂዩማን ራይትስ ዎች ዝተባህለ ዓለም ለኸ ተሓላቒ ሰብኣዊ መሰላት ትማሊ ዕላው ዝገበሮ ጸብጻብ ከም ዝሓበሮ፣ ጉጅለ ፋሽስት ኣብይ ኣብ ትግራይ ወታደራዊ ስዕረት ምስ ተጎምገመ፣ ኣብ ልዕሊ ሰላማውያን ተጋሩ ነበርቲ ኣዲስ ኣበባ ይፍጽሞም ዝጸንሐ ዝተፈላለዩ ግፍዕታት፣ ማእሰርትን ምስዋርን ኣጠናኺሩ ከም ዝቐጸለሉ ተፈሊጡ ኣሎ። ሂዩማን ራይትስ ዎች ኣብቲ ዝሓለፈ ወርሒ ሓምለን ኣብዚ ሒዝናዮ ዘለና ወርሒ ነሓሰን ምስ 37 ተጋሩ ግዳያት ቃለ መሕትት ብምክያድን መረዳእታታት ቤት ፍርድን ፖሊስን ብምጽራይን ዘዋደዶ ጸብጻብ፣ ኣብ ኣዲስ ኣበባ ተጋሩ መለለይ ካርዲ ማለት እውን ታሴርኦም እናተሓተቱን ብመንነቶም ጥራሕ እናተፈለዩን ካብ መንገዲ፣ ስራሕ ቦታ፣ ካፌቴርያታትን መንበሪ ገዝኦምን እናተወሰዱ ብጅምላ ከም ዝተኣሰሩ የመላኽት። ካብ 22 ዝተብሃለ ከባብን ቦሌን ተጋሩ ብኣልማሚት እናተኣሰሩ ናብ ክልል ዓፋር ኣዋሽ 40ን ኣዋሽ 7 ኪሎን ከም ዝተወሰዱን ካልኦት ድማ ሃለዋቶም ኣብ ዘይፍለጠሉ ከባቢ ብሓይሊ ክስወሩ ይግበር ከም ዘሎን ትካላቶም ድማ ከም ዝተኣሸገን እቲ ትካል ኣፍሊጡ ኣሎ። ኣብ ሂዩማን ራይትስ ዎች ሓላፊት ቀርኒ ኣፍሪካ ዝኾና ለቲሻ ባደር፣ ጉጅለ ፋሽስት ኣብይ ኣሕመድ ንተጋሩ ብመንነቶም ጥራሕ የውርደሎም ዘሎ ግፍዕታት ጠጠው ንኸብልን ነቶም ዝኣሰሮም ድማ ንኽፈትሑን ኣተሓሳሲበን ኣለዋ። እቲ ፋሽስታዊ ስርዓት እቶም ዝሰወሮም ተጋሩ ኣበይ ከም ዘለዉ ሓበሬታ ንክህብ እውን ኣገንዚበን ኣለዋ። ፋሽስት ኣብይ ኣሕመድ ተጋሩ ኣሲሩ የሳቕየሉ ኣብ ዘለሉ እዋን፣ ኣብዚ ሕዚ ሰዓት ትሕቲ 3 ዓመት ህጻናት እውን ከም ዝኣሰረ ተሓቢሩ ኣሎ። ኣብ ሓደ ቤት ማእሰርቲ ጥራሕ ልዕሊ 700 ኣባላት ነበር ሰራዊት ምክልኻል ሃገርን ጥሮተኛታትን ምስ ቤተሰቦም ኣብ ክልል ኦሮሚያ ከም ዝተኣሰሩን ምስኦም ድማ ትሕቲ 3 ዓመት ዝርከቡ ሓሙሽተ ህጻናት እናተሰቓዩ ከም ዝኾኑን ጋዜጣ ኣይሪሽ ኤግዛማይነር ጸብጺቡ ኣሎ። እቲ ጋዜጣ ንሓደ እሱር ብምጽራሕ ኣብቲ ዝተጠቐሰ ቤት ማእሰርቲ ክልተ ተጋሩ ብሕሱም መግረፍቲ፣ ካልእ ትግራዋይ ድማ ሰኣን ሕክምና ከም ዝሞቱ ሓቢሩ። ሓደሽቲ እሱራት ናብ እቲ ቤት ማእሰርቲ መዓልታዊ ከም ዝመጹን ዋርድያታት እቲ ቤት ማእሰርቲ ድማ ነቶም ተጋሩ ከም ዘጋፍዕዎምን በብመዓልቱ ክትርሸኑ ኢኹም ኢሎም ከም ዘፈራርሕዎምን እቲ ዜና ሓቢሩ ኣሎ። ሰላማውያን ተጋሩ እውን ግዳያት ኣልማሚታዊ ማእሰርቲ ፋሽስት ኣብይ ከም ዝኾኑ ዝገለጸ ኣይሪሽ ኤግዛማይነር፣ ዓለም ለኸ ቀይሕ መስቀል ነቶም እሱራት ተጋሩ ተዘዋዊሩ ከም ዝረኣየን ዝርዝር ሓበሬታ ግና ካብ ምሃብ ከም ዝተቖጠበን ኣመላኺቱ። እዚ ከምዚ ኢሉ እናሃለወ፣ ፋሽስት ኣብይ ንሰላማውያን ተጋሩ እሱራት ከም ምሩኻት ኹናት ኣምሲሉ ከም ዘቕርቦም ተገሊጹ ኣሎ። ቤተሰብን መሓዙትን እቶም እሱራት ከም ዝበልዎ፣ ፋሽስት ኣብይ ኣብ ዝተፈላለዩ ኣብያተ ማእሰርቲ የሳቕዮም ዘሎ ሰላማውያን ተጋሩ እሱራት ምሩኻት ኲናት ከም ዝኾኑ ኣምሲሉ ብሚድያታት እናቕረቦም እዩ። ክቡር ዝባና ወረቻ ዘይስቀሎ፣ ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ፣ መንገዲ እንትዕቀብ ኣነሰግሮ ብብልሓት፣ ነሰግሮ ብዓቕሊ። ፋሽስት ኣብይ ኣሕመድን መሻርኽቱን ኣብ ልዕሊ ንጹሃን ዜጋታት ዓፋር ዝወርድ ዘሎ ኩለመዳያዊ ግፍዒ ደው ንኸብልን ማሕበረሰብ ዓለም ቆላሕታ ንክህበሉን ዝጠልብ ሰላማዊ ሰልፊ ነበርቲ ከተማ ኦዋ ኣሳሊጦም ኣለዉ። መሳርሕትና ግርማይ ወልደ ጊዮርጊስ ካብ ግንባር ዓፋር ከተማ ኦዋ ተወሳኺ ጸብጻብ ከም ዝስዕብ ከቕርበልና እዩ። ህዝቢ ዓፋር እቲ ብፋሽስቲ ኣብይ ኣሕመድ ዝወርድ ዘሎ ግፍዒ ንምኹናን ኣብ ወረዳ እዋን ከባቢኣን ዝርከቡ ነበርቲ ዓፋር ሰላማዊ ሰልፊ ኣካይዶም ኣለዉ። ኣብቲ ሰላማዊ ሰልፊ ካብ ዝተረኸቡ ሰልፈኛታት ዘይኑ ከለውታን መሓመድ ዓሊ መሓመድን ካብቶም ሰልፈኛታት እንትኾኑ ዘካየድዎ ዓፈርስቶት ገሊኦም እዮም። ዕላማን ድሌትን እቲ ሰላማዊ ሰልፊ ንክነግሩኒ ዓዲመዮም። ብዘይኑ ከለውታ ክጅምር። በማርችና በአየር ድብደባ፣ በንጹሃን ህዝብ ላይ የሚደረገው ድብደባ፣ ድብደባው እንዲቆም፣ ወራርባና አዲ ፋሽስት ያመጣው በአየርና በመድፍ በንጹሃን ህዝቡ የሚደረጉ እንዲታይልን፣ የሚታይ አካል ከተገኘ እንዲታይልን፣ ህጉ እንዲታይ እንፈልጋለን። በንጹሃን ህዝብ ላይ የሚደረገውን በአየር ድብደባና በመድፍ በከተማ ላይ ምሽጉ ደግሞ በማህበረሰብ ውስጥ ያስቀምጠው ምሽጉ እንዲነሳልኝ የሚደረግ ሰልፍ ነው። ብዙ ሰዎቹ ያለ ምንም ምክንያት በመርፌ የተመታው፣ በአስቤዛ የመታው ጅምልና ሴቶችና እናት ህፃን ሁነቶች ስላለ ለዛ ደግሞ ምንም ምክንያት ያልተደረገ ህፃን ህዝቡ በከተማ ላይ ስላሉ በጣም ቤቱም ንብረቱም እየተወደመ ስለሆነ በእነሱ ላይ የሚደረገውን ድብደባው እንዲቆምልን የሚጠይቁን በአወል አርባና በአብይ ፋሽስቱ እንዲጠይቅ በህግ እንዲጠይቅልን እንጠይቃለን ማለት ነው። ህዝቡ በህዝብ የሚነሳው በንጹሃን ህዝብ ላይ የሚደረገው ጭፍጨፋ በአየርና በመድፍ የሚጠይቁን በህጋዊ እንዲጠይቅልን ሰልፍ ነው የምናደርገው። ግፍዕታት ፋሽስቲ ኣብይ ኣሕመድን መሻርኽቱን ኣወል ኣርባን ኣብ ልዕሊ ህዝቢ ዓፋር ዝበፅሕ ዘሎ ደብዳብ ኣየርን ከበድቲ ኣፅዋርን ብርክት ዝበሉ ነበርቲ ዓፋር ቶት ግዳይ ኮይኖም ይብል ዘዘራረብክዎ ሰልፈኛ መሓመድ ዓሊ መሓመድ። ሰልፍ እየተደረገ ያለው መጀመሪያ የአፋር ህዝብ የራሳቸው ላይ የሴቶችና ህጻናት ላይ በአውሮፕላን ድብደባና በመድፍ ከባድ መርኮስ ላይ አሰቃቂ የሆነ ግድያ እየተደረገ ስለሆነ ህዝቡ ከራሱ እንደዚህ አይነት ሰብአዊ ድርጊት እየተደረገ ያለበት ህዝብ ስለሆነ ሴትም ትንሽም ትልቅም እንደዚህ አይነት ሰብአዊ ድርጊት እንዲቆምልን በማለት ሁሉም ከየቀበሌው ተውጣጥቶ ሴትም ሳይቀር ይህን ድርጊት እያደረገብን ያለው አብይና አወል አርባ የክልሉ ፕሬዝዳንትና የጠቅላይ ሚኒስትር እንዲጠየቁልን እንደዛ አይነት ሰብአዊ ያልሆነ ጭፎች እንዲቆሙልን በማለት ህብረተሰቡ ሁሉም የቀረው ሳይኖር አክሲደንት ሙቷል፣ ሴት ሙቷል። ብዙ አይነት ድርጊቶች አሁንም ጭምር እዚህ ተመሽጎ በዱባና በንቲ መሀል ላይ አሸባሪዎች ሆን በመሆን የሌለ ድርጊት ማህበረሰቡ ላይ የተደረገብን ስለሆነ ይህን እንቃወማለን። በመድፍና በአውሮፕላን ነው ክልልን በዚህ አይነት 16 እንኳን ሴቶች ደግሞ ወደ ሰባት ሴቶች ሁለት ሴት ሙቷል፣ አምስት ሴት ተጎድቶ በቁስል ላይ በሳትና ጭንተው ገድለን ተብሎ እየተባሉ ህብረተሰቡን እያታለሉ እነዛን በማንሳት ወደ ጭታ እየተወሰኑ ብር እንሰጣቸዋለን በማለትና ህብረተሰቡ ላይ የሌለ ጫና በማድረግ እስካሁን በመሳሪያ ደግሞ የነበራቸው ትጥቅን ጭምር ከዘጠኝ መሳሪያ በላይ ተቀምጦ የተደበደቡ ሰዎችም አሉ። እንደዚህ አይነት ድርጊት እንቃወማለን በማለት ወደ ሰልፉ ህብረተሰቡ ሁሉም እንነሳለን በማለት ነው የተነሳው። የዓለም ህዝብ ማድረግ ያለበት በመጀመሪያ ሰብአዊ እንደዚህ አይነት ድርጊቶች በመጀመሪያ እንዲቆሙልንና እንዲጠየቁልን ህብረተሰቡን በአውሮፕላን እና በከባድ መድፎች የሚያስደበድቡት ህግ እንዲጠየቁልን፣ በቀጣይም ደግሞ የተፈናቀሉ ሰብአዊ ድጋፍ የሚፈልጉ ማህበረሰብ በጣም ብዙ ነው። ለዛም ደግሞ ድጋፍ እንዲደረግልን በማለትና እነዚህን እንቃወማለን፣ በሰልፍ እናሳያለን በማለት ነው ህብረተሰቡ የተነሳው። ፋሽስቲ ኣብይ ብዘስተዋሮ ኩናት ህዝቢ ዓፋር ግዳይ ሞትን ስደትን ይኸውን ምህላው ሰልፈኛታት ተዛሪቦም። ነዚ እውን ማሕበረሰብ ዓለም ዝድለ ዘበለ ክትትልን ጠመተን ሂቡ ናይ ዕለታዊ ምግብናናን ሕክምናናን ክወሃቦም ጠሊቦም ኣለዉ። ካብዚ ብዝዘለለ ንሕና ሰልፈኛታት ደለይቲ ፍትሕን ሰላምን ስለ ዝኾንና ኣብ ልዕሌና ዝድርበይ ቁምብላታትን መቕተልትን ኣብይን መሻርክቱን ደው ክብለና ፃውዒት ማሕበረሰብ ዓለም ገይሮም ኣለዉ ሰልፈኛታት። ንድምፂ ወያነ ትግራይ ዝተዋደደ ጸብጻብ ግርማይ ወልደ ጊዮርጊስ፣ ግንባር ዓፋር፣ እዋን። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሎም ክስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ጸላኢ እዩ። ክንድምስስ ኢልና ተበጊስና። እሱ ኣይኮነን ሃዲሙ እቲ ሰራዊት፣ ተዋጊኡ ስዒርዎ፣ ብጅግንነቱ በሊፅዎ። ኣነ ንቤተይ ዝመፀኒ ትሕለፍ ህይወተይ ኣነ ንቤተይ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ከዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ፅብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እናቐፀሉ እዮም። ሱዳን ኣብ ልዕሊ ኢትዮጵያ ወታደራዊ ስጉምቲ ክትወስድ ከም እትኽእል ኣጠንቂቓ። ኣቦ ወንበር ቤት ምኽሪ ላዕላዊ ስግግር መንግስቲ ሱዳን ጀነራል ዓብደል ፈታሕ ኣልቡርሃን ከም ዝበልዎ፣ ኢትዮጵያ ወታደራታ ካብቶም ዝተረፉ ከባቢታት ግዝኣት ኣልፋሽጋ እንተ ደኣ ዘየውፅያ ኣብ ልዕሊኣ ወታደራዊ ስጉምቲ ክትወስድ ከም እትኽእል ኣጠንቂቖም። እቶም መራሒ ሃገሮም ነቲ ዝተወሰዳ መሬት ብሰላምን ዘተን ክትምልስ ከም እትደሊ ምስ ሓበሩ፣ ኢትዮጵያ ፈቓደኛ እንተዘይኮይና ግና ሱዳን መሬታ ብሓይሊ ክትምልስ ከም እትኽእል ኣሽሩቅ ኣል ኣውሳት ዝተብሃለ ጋዜጣ ጸብጺቡ ኣሎ። ዓመታዊ ጽምብል ሰራዊት ሱዳን ኣብ ግዝኣት ኣልፋሽጋ ከም ዝተኸበረን እዚ ዝተገበረሉ ምኽንያት ድማ እቲ ግዝኣት ኣካል ሉዓላዊ መሬት ሱዳን ከም ዝኾነ ንምርግጋጽ ከም ዝኾነን ጀነራል ዓብደል ፈታሕን ቀዳማይ ሚኒስተር ዓብደላ ሓምዳክን ከም ዝተዛረቡ እቲ ዜና ሓቢሩ ኣሎ። ክልቲኦም መራሕቲ ሃገሮም ዝበዝሕ ክፋል ግዝኣታ ኣልፋሽጋ ካብ ኢትዮጵያ ከም ዝመለሰት ምስ ገለጹ፣ እቶም ሕዚ ዝተረፍዋ ሽዱሽተ ናውጣታት ድማ እንተነኣሰ ብሰላም እንተዘየለ ድማ ብሓይሊ ክትምልስ ከም እትኽእል ገሊጾም ኣለዉ። ኣብ መወዳእታ፣ መራሒ ቱርኪ ንፋሽስት ኣብይ ኣሕመድ ምስ መንግስቲ ትግራይን ሱዳንን ከተዓርቕዎም ከም ዝደልዩ ሓቢሮም። መራሒ ቱርኪ ፕሬዚደንት ረሲብ ጠይብ ኤርዶጋን ምስቲ ኣብ ሃገሮም ዑደት የካይድ ዘሎ ፋሽስት ኣብይ ድሕሪ ምዝታይ፣ ሃገሮም ንመንግስቲ ትግራይን ፋሽስት ኣብይን ክተሸማግል ከም እትደሊ ምግላጾም ኣልጀዚራ ጸብጺቡ ኣሎ። እቶም ፕሬዚደንት ሰላምን ሓድነትን ኢትዮጵያ ስለ ዘገድሰና ኣብ ትግራይ ዘሎ ቅልውላው ንምፍታሕ ንክልቲኦም ወገናት ምሽምጋል ሓዊሱ ካባና ዝድለ ኣበርክቶ ኩሉ ክንገብር ንደሊ ኢና ከም ዝበሉ እቲ ዜና ሓቢሩ ኣሎ። ብተመሳሳሊ ፕሬዚደንት ረሲብ ጠይብ ኤርዶጋን ኢትዮጵያን ሱዳንን ኣብ ግዝኣት ኣልፋሽጋ ንዝተዋጥኦ ውጥጥ ብሰላም መዕለቢ ንክረክብ ሃገሮም ንመራሕቲ ክልቲአን ሃገራት ክተሸማግል ከም እትደሊ ምግላጾም ኣዲስ ስታንዳርድ ጸብጺቡ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊንና ክንፍለየኩም፣ ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ሰላም።